سلامن طعنان نخلكم تختاتلتي يخون اندابلكو نابناي لمعنت مدبي كأتو أبناي لمعنت مدبي كم تلمود نعخم نتختاتلتي يمهريو إلى حسبكو مدب حيزالكم مسئل لخو ناي لمعنتي مدبي زلعلو بناي صوتاو ركب زي متعام كافغري حدر وصائي ندق وصيخم مسكالي صوتاو ركب مفتسام نناي حدارن ناي فغر هيوتكمن مفراس اتقدامي كاند مغنياتيو كوينو جنا حانت قالن سيتي كاباخا رحيقا نابكالي كيدا صوتاو ركب نختفتسم زقبرو مس صوتاو ركب ستتحازو ساقاماتكم زفتح حدا حساب حيزاركم مسئل لخو اسكاب ناي مدبي فتسامة حابيركم نتصنحو نازي چانل حدش سيزهونكم سابسكرايب بمقبارن نتا ناي دول ملكت بمنكعان استفلاليو ناي صوتاو ركب ناي تعنا كمون ناي حدار هيوت انفورميشن ترخولو چانل سدران هتكونو بخبرنا حتت مدبنا نابزوحات بصحو تمهرتي نخوسدلو بفلاي ناي بزوحات حدارات مفراس مخنيات انداخونا زلو ناي صوتاو ركب زي متعام بقليلو اب غزኦም ኮይኖም ክፈትሕዎ ክትሕግዙ ክሕብረልኩም ይደሊ ስራን ዝኾንኩምኒ እንዳመስገንኩ ናብ መደበይ ክብለስ ከም ዝፍለጥ አባና صوتاو ركب ብዙሕ ዘይልዓል ዘይዕለለሉ ሓሳብ ከም ዝኾነ ይፍለጥ እዩ ከምኡውን ኣብ ሰብ ሓዳርን ኣብ ፍቁራትን ብጾታው ርክብ ጸገም ከጋጥሞም እንተሎ ነዚ ጸገም ንምፍታሕ ናይ ምምያጥ ባህሊ ዝደኸም እዩ ኮይኑ ግና ከምዚ ዓይነት ቪድዮ ክንርኢ እንተለና ዝተፈላለዩ ሰባት ከይሓሰብዎ ዘጋጥሞም ከምኡውን ዘጋጥሞም ዘሎ ጸገማት ንምፍታሕን ኣብ ሓዳር ህይወትኩም ቅድሚ ሕዚ ዘስተማቐርኩሞ ጾታው ርክብ ድሕሪ ሕዚ ንኽተስተማቐርዎ ተባሂሎም ዝተዳለዉ ሓሳባት ብምርኣይ ምይይጥ ምግባር ኣገዳሲ እዩ ሎማዓንቲ ካብ ንሪኦም ሓሳባት እቲ ቀዳማይ እንታይ እዩ ኣብ እዋን ጾታው ርክብ ንኸይዓግቡ ዝገብር ብደቂ ተባዕትዮ ዝፍጠር ጌጋ ኣሎ እዚ ድማ ቀስ ኢልኩም ዘይምጅማርኩም እዩ ሜይቢ ደቂ ተባዕትዮ ነዚ ናይ ጾታው ርክብ ዕድል ንምርካብ ንውሕ ንዝበለ ግዜ ወሲድልኩም ድሕሪ ነዊሕ ፕሮሰስ ረኺብኩሞ ክትኮኑ ትኽእል ኢኹም ኮይኑ ግና ጾታው ርክብ ናይ ምፍጻም ዕድል ረኺብኩም ናብ ጾታው ርክብ ትፍጽሙሉ ኢንቫይሮንመንት ኣብ ተኣትውሉ ግዜ ሰውነትኩም ምስ ሰውነተን ምርኻብ ኣብ ዝጅምረሉ ግዜ ምስዕዓም መተሓሰሳይ ገና ኣብ ትጅምሩሉ ግዜ ንመትለኹም ቀልጢፍኩም ብገንኡ ናብ ብልዕተን ተእትው እንተኾይንኩምን ካብዚ ብተወሳኺ ድማ ንብልዕተን ቀስ እንዳበልኩም ክትነኻኽኡ እንዳተገብአኩም እንዳሃፀጽኩምን ቁሩብ ሓይሊ ብዘለዎ መንገዲ እውን ትነኽእወን እንተኾይንኩም ንምንቅስቓሳትኩም ቀልጢፍኩም ብህፀት ትውድእዎ እንተኾይንኩም ብኹለን ደቂ ኣንስትዮ ጥራሕ ዘይኮነስ ብበዓልቲ ቤትካ እውን ተደላይነትካ ንኽቕንስ ካብ ዝገብሩ ምኽንያታት እቲ ቀዳማይ እዩ ስለዝኾነ ደቂ ተባዕትዮ ኣብዚ ክትፈልጥዎ ዘለኩም ሓሳብ እንታይ እዩ ጾታው ርክብ ክበሃል እንተሎ ኣኽቢድኩም ምርኣይ ዘይኮነስ ኖርማሊ ኣብ መዓልታዊ ምንቅስቓሳትኩም ከም ትገብርዎም ምንቅስቓሳት ናብ ጾታው ርክብ ክትኣትው ከለኹም ቀስ ኢልኩም ንሕድሕድ ምንቅስቓሳትኩም እንዳስተማቐርኩም ቀስ እንዳበልኩም ትፍጽምዎ እንተኾይንኩም ደቂ ኣንስትዮ ብልዑል መጠን ዝደልዮን ዝፈትዎን ኣዕጋባይ ጾታው ርክብ ንኽትፍጽሙ ዝሕግዘኩም እዩ ኮይኑ ግና እንዳሃፀጽኩም ንሕድሕድ ምንቅስቓሳትኩም ግዜ ሂብኩም ከየስተማቐርኩም ኣብ ውሽጢ ውሑዳት ደቃይቕ ትውድእዎ እንተኾይንኩም እዚ ነገር እዚ ከናድደን ዝኽእልን ምሳኹም ዝፍጽምዎ ጾታው ርክብ ብፍላይ ኣብ ሓዳር እንተሃሊኹም ንቐጻሊ ጾታው ርክብ ንምፍጻም ዘሎ ድሌታ ንኽቕንስ ክትገብሩ ትኽእል ኢኹም ካብዚ ብተወሳኺ ድማ ጾታው ርክብ ምሳኻ ንዘይምፍጻም ቀዲማ ናብ ዓራት ከይዳ ምድቃስ ጠባይ እውን ክተምጽያ ካብዚ ሕልፍ ክብል እንተሎ ድማ ናብ ካሊእ ዝበለጸ ጾታው ርክብ ዝገብር ወዲ ናይ ምኻድ ልምዲ እውን ክተምጽእ ትኽእል እያ ስለዝኾነ እንተተኻኢሉ ደቂ ተባዕትዮ ኣብ ኣእምሮኹም ናይ ጾታው ርክብ ሓሳብ ክመጸልኩም እንተሎን ናብ ናይ ጾታው ርክብ ኢንቫይሮንመንት ክትኣትውን ከለኹምን ቀስ ኢልኩም ኖርማሊ ከም ዕለታዊ ምንቅስቓሳትኩም ብምሕሳብ ርግእ ኢልኩም ሕድሕድ ምንቅስቓሳትኩም እንዳስተማቐርኩም ማለት እውን ካብ ክዳን ምውፃእ እስካብ ምስዕዓም ካብ ምስዕዓም እስካብ ምትሕሰሳይ ካብ ክሳደን እስካብ ብልዕተን ዘለው ሕድሕድ ምንቅስቓሳት ርግእ ኢልኩም እንዳስተማቐርኩም ክትፍጽምዎ ኣለኩም ነዚ ነገር እዚ ከም ኢዚ ታስክ ክትቆጽርዎ ኣለኩም ዝብለሉ ዘለኹ ምኽንያት እንታይ እዩ ደቂ ኣንስትዮ ከም ዝፍለጥ ኣብ እዋን ጾታው ርክብ ዘንጊዐን እየን ናብ ዕግበት ዝበጽሓ ደቂ ተባዕትዮ ድማ
ዓጊብኩም ምሰፍሰስኩም ንሰን ገና ናብ ናይ ጾታዊ ርክብ ስምዒት ናይ ምእታው ጠባይ የርእያየን ስለዝኾነ ርግ ኢልኩም እንዳሰዓምኩም ቀስ ኢልኩም ሕድሕድ ምንቅስቃሳትኩም ኣብ ትፍጽሙሉ ግዜ ኣብ መንጎዚ ደቂ ኣንስትዮ ሰውነተን እንዳረሰነ ናብ ናይ ጾታዊ ርክብ ልዑል ስምዒት ናይ ምእታው ጠባይ የርእያየን ስለዝኾነ ቀስ ኢልኩም ምንቅስቃሳትኩም ኣብ ትፍጽሙሉ ግዜ ማዓረ ናብ ዕግበት ክትበጽሑ ዝሕግዘኩም እዩ ኮይኑ ግና ቀልጢፍኩም ክትንቀሳቀሱ እንተለኹምን ደቂ ኣንስትዮ ናብ ናይ ጾታዊ ርክብ ስምዒት እውን ከይኣተዋ ናብ ዕግበት ክትበጽሑ ትኽእሉ ኢኹም ደቂ ተባዕትዮ ናብ ዕግበት እንተበጺሕኩም ድማ ናብ ናይ ካልኣይ ዙርያ ናይ ጾታዊ ርክብ ስምዒት ናይ ምእታው ድሌትኩም ዝቕንሰሉ ዕድል ስለዘሎ ቀስ ኢልኩም ጾታዊ ርክብ ክትፈጽሙ ኣለኩም ኣብ መበል ካልኣይ ንሪኦ ብጣዕሚ ኣገዳስን ዝኾነ ሓሳብ ድማ እታ ጓል ኣንስተይቲ እንታይ ከም ትደሊ ምጥያቕ እዩ ኣብዝሓ ደቂ ተባዕትዮ ናብ ናይ ጾታዊ ርክብ ኣብ ተኣትውሉ ግዜ ናይ ባዕልኩም ድሌት ጥራሕ ኢኹም ተዳምፁ ናይ ጾታዊ ርክብ ፖዚሽናት ምምራፅ ክኸውን ይኽእል ዝተፈላለዩ ነገራት ንምምራፅ ንዕዐን እውን ክትሓቱ ኣለኩም ዝተፈላለዩ ናይ ጾታዊ ርክብ ፖዚሽናት ንደቂ ኣንስትዮ ንምዕጋብ ልዑል ጥቕሚ ከም ዘለወን ይፍለጥ እዩ ኮይኑ ግና ንስኻ ትመርጾ ናይ ጾታዊ ርክብ ናይ ፖዚሽን ዓይነት በዚ ፖዚሽን ጾታዊ ርክብ ክትፍጽሙ ድሌት ከይሃለዋ ሱቂልካ ናብ ጾታዊ ርክብ ኣብ ተኣትወሉ ግዜ ኣብዝሓ ደቂ ኣንስትዮ ብዘይናተን ድሌት ሱቂልካ ፖዚሽን ትቀያይር እንተኮይንካ ንዕአን ንዕቐት ከም ዘለኩም ብምሕሳብ ጾታዊ ርክብኩም ክብሪ ከም ዘይሃብካ ብምሕሳብ ቀጻሊ ምሳኻ ጾታዊ ርክብ ናይ ምፍጻም ድሌታ እውን ንኽጠፍእ ክትገብር ትኽእል ኢኻ ስለዝኾነ ኣብ እዋን ጾታዊ ርክብ ተደልዮ ነገር ምጥያቕ ንኣብነት ትደልዮ ናይ ጾታዊ ርክብ ናይ ፖዚሽን ዓይነት ክኸውን ይኽእል ኣብ ብልዕታ ከባቢ እውን ክትንካእ ትደሊ እንተኮይና ከምኡ እውን ክትንካእ እንተላ ትሕጎስ እንተኮይና ብኡ ንኽትቅጽለላ ትሕብረልካ ኣላ ማለት እዩ ካብዚ ብተወሳኺ ዝገብሮ ዘለኹ ፈቲኽዮ ዲኺ ኢልካ ምጥያቕ ፊድባክ ተቐቢልካ ትፈቅድ እንተኮይና ብምግባር እንተዘይኮይኑ ግና ክትገድፍ ኣለካ ሜይቢ እዚ ነገር እዚ ወይ ከዓ እዚ ፖዚሽን እዚ ቃንዛ ዘምፀላ ክኸውን ስለዝኽእል ግድን ክትጥይቕ ኣለካ ናትካ ምጥያቕ ንዓኣ ከም ትሓስበላ ከም ተኽብራ ተርእየሉን ብዝኻልካዮ ዓቕሚ ኣብ እዋን ጾታዊ ርክብ ናብ ናይ ጾታዊ ርክብ ዕግበት ክተብጽሓ ትጽዕር ከም ዘለኻ ስለ ትፈልጥ ኩሉ ሻዕ ምሳኻ ጾታዊ ርክብ ንኽትፈጽም ድሌታ እውን ንኽውስኽ ክትገብር ትኽእል ኢኻ ኩሉ ሻዕ ምሳኻ ጾታዊ ርክብ ንኽትፈጽም ድሌት ንክህልዋን ካባኻ ወጻኢ ካሊእ ወዲ ንኸይተሓስብ ትገብርሉ ብሉጽ ሜላ እዩ ኮይኑ ግና ንስኻ ብዝደለኻዮ ናይ ጾታዊ ርክብ ናይ ፖዚሽን ዓይነት ብትደልዮ መንገዲ ጾታዊ ርክብ ትፍጽሙ እንተኮይንኩም ኣብ ኣፍቃሪትካ በዓልቲ ቤትካ ልዑል ሳይኮሎጂካል ጉድኣት ከተምጽእ ትኽእል ኢኻ ኣብ እዋን ጾታዊ ርክብ ድማ ናብ ዕግበት ንኸይትበጽሕ ክትገብር ትኽእል ኢኻ ስለዝኾነ ብፍላይ ናይ ቀዳማይ መዓልቲ ናይ ጾታዊ ርክብኩም እንተኮይኑ እዘን ነገራት ክትጥንቀቑለን ኣለኩም ኣብ መበል ሳልሳይ ንሪኦ ንዓኻ ገዲፋ ናብ ካሊእ ንኽትከይድ ካብ ዝገብርዋ ምኽንያታት ድማ ጽሬት እዩ ጽሬት ምስ ደቂ ኣንስትዮ ጥራሕ ዝተተሓዘ ነገር ዝመስለኩም ደቂ ተባዕትዮ ኣለኹም ኢኹም ኮይኑ ግና ስፔሻሊ ናይ ቀዳማይ መዓልቲ ቆፀረኹም እንተኮይኑ ቅድሚ ሕዚ ጌርኩሞ ብዘይትፈልጥዎ መንገዲ ንሰውነትኩም ክተጽርይዎ ኣለኩም ዝተፈላለዩ ጨናታት ሎሽናት እውን ክትገብሩ ኣለኩም ናይታ ጓል ኣንስተይቲ ናይ ጾታዊ ርክብ ስምዒት ከለዓሉ ዝኽእሉ ጽሬት ብምግባር ብልዑል መጠን ኣትራክቲቭ ኮይንካ ክትርከብ ኣለካ ኮይኑ ግና ካብዚ ብተጻራሪ ቅድሚ ጾታዊ ርክብ ምጅማርኩም ክኸውን ይኽእል ድሕሪ ጾታዊ ርክብ ምጅማርኩም ንጽሬትኩም ኬር ዘይትህብሉ እንተኮይንኩም ኣብ ናይ ቀዳማይ መዓልቲ ርክብኩም ድማ ንጽሬትካ ኣድህቦ ዘይትህቦ እንተኮይንካ ኣባኻ ዘለዋ ኣረኣያ ዝወረደ ንክኸውን ካብ ዝገብሩ ነገራት እቲ ቀዳማይ እዩ ስለዝኾነ ደቂ ተባዕትዮ ግድን ጾታዊ ርክብ ክትፍጽሙ ከለኹም ጥራሕ ዘይኮነስ ኩሉ ሻዕ ንጽሬትኩም ክትሕሉ ይደልያ እየን ኣብ እዋን ጾታዊ ርክብ ድማ ዝተፈላለዩ ጨናታት ንኣብነት ናይ ኣፍ ጨና ናይ ረሃጽ ከምኡውን ናይ ጫማን ናይ እግርን ጨና ዝጨንወን እንተኮይኑ ኣድህቦአን ናፍቲ ጾታዊ ርክብ ዘይኮነስ ናብቲ ጨና ንክኸውን ይገብር እዩ እዚ ድማ ኣድህቦአን ሙሉእ ንሙሉእ ናብቲ ጾታዊ ርክብኩም እንተዘይኮይኑ ንኣብነት እቲ ኣድህቦአን ናፍቲ ጨና ዝገብራ እንተኮይነን ናብ ናይ ጾታዊ ርክብ ዕግበት ክበጽሓ ኣይኽእላን ድሕሪ ጾታዊ ርክብኩም እውን ሻወር ምግባርን ጽሬትኩም ምሕላውን ዝፈትዎ ጠባይ እዩ ነዚ እንተዘይጌርኩም ግና ናብ ካሊእ ወዲ ናይ ምኻድ ልምዲ የምጽእ እየን
ክነጠቃሎን ከለና እዘን ሰለስተ ኣገደስቲ ነገራት ዘይትገብሩለን እንተኮይንኩም ኣፈውፅን ዘይክዛረባ ይኽእላየን ሽዑ ድማ ናብ ካሊእ ወዲ ንክኸዳ ካብ ዝገብረን እዘን ሰለስተ ዓበይቲ ምክንያታት እየን ስለዝኾነ ነዘን ሰለስተ ኣገደስቲ ነገራት ክትጥንቀቁለን ኣለኩም ነዚለ ናይ ልማዓንቲ መደበይ በዚ ክዛዝም ካብ ናይ ልማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካን ክተተባብዑናን ስድራ ክትኮኑናን ብኽብሪ ንሓትት መደብና ናብ ብዙሓት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ሼር ግበርዎ ሓሳብ ርእቶኹም ብኮሜንት ኣብፅሑና ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ያኔለይ